ጥዕና ሃበልና ዝኸበርኩም ሰማዕትና፣ ምድላዋት ዕለተ ዓርቢ ራድዮ ቢቢሲ እንሆ ጀሚሩ። ንሎሚ ጉድኣት ተጋደልቲ ሓይልታት ትግራይ ሰልፊ ተቃውሞ ኣካይዶም። ንሕና ናብ ልመና፣ እዞም ናብ ሆቴል። መዕረፊ መፅለሊ ስኢንና፣ ብረፃማ ቃልስና ኣጉል ኮይኑ ይጓታተት ኣለና። ፀላእትና ናይ ደገ ፀላእቲ ዘይኮኑስ ኣብ ውሽጥና ናይ ባዕሎም ፀላእትና እዮም ኮይኖም እኒአው። ሃገራት ኣፍሪቃ ካብ ዋዕላ ሩስያ ኣፍሪቃ እንታይ ይኸስባ? ፕሬዚደንት ፑቲን ኣይዞሌት ክገብሮ እንዳፈተኑ ከለዉ ኣብኡ ኮይኖም ከምዚ ዓይነት ሞራል ቡስት ምሃቦም ንፑቲን። ኣብ ኤርትራ ኣብ ቀብሪ ሓጂ ሙሳ ዝተሳተፉን ን10 ዓመታት ዝተኣሰሩ ወንጌላውያን ኣመንትን ተፈቲሖም። ሓፀርቲ ዜናታት እዚ ዕለት እውን ኣለና። ላያን ጽጋቤ፣ ሰናይ ምክትታል። ጉድኣት ተጋደልቲ ሓይልታት ትግራይ ሎም መዓልቲ ኣብ ከተማ መቐለ ሰልፊ ተቃውሞ ኣካይዶም። ልዕሊ 55,000 ተጋደልቲ ሓይልታት ትግራይ ከም ዝተሰናበቱ ኣብ ዝተገለጸሉ ጽባሕ እዩ። ኣስታት 350 ተጋደልቲ ሓይልታት ትግራይ ብግቡእ ኣይተሰናበትናን ዝብል ተቃውሞኦም ኣስሚዖም ዘለዉ። ተማምሳተና፣ ንሕና ናብ ልመና፣ እዞም ናብ ሆቴል። ኣባል ሓይልታት ትግራይ ተጋዳላይ ሃይለ ስላሰ ማሞ ኣብቲ ሎም መዓልቲ ኣብ ጎደናታት ከተማ መቐለ ዝተኻየደ ሰልፊ ተቃውሞ ካብ መንጎ ዝተሳተፉ ኣማኢት ተጋደልቲ ሓደ እዩ። ኣይፈልጠኩም ዳርጋ ኢልና ሓደ ሕጋዊ ወረቐት ይኹነልና። ዝሃብኩምና ወረቐት ፎቶ ዝተሓገዘ ናይ ክብሪ ወረቐት ናይታ ዝደመይናላ ወረቐት ብኣግባቡ ይወሃበና። መለለዪ ቁፅሪ እውን ናይታ ትንብቻ ትገበረልና። እሺ። ካልኣይ መዕረፊ መፅለሊ ስኢንና፣ ብረፃማ ቃልስና ኣጉል ኮይኑ ንኣና ንጓታተት ኣለና። መፅለሊ የብልና፣ ሰሪሕና ከይንበልዕ እውን ጉድኣት ኢና። እተን ወርሒ ወርሒ ንወሃበን ዝነበረ ራሽንና መን እዩ በሊዕዎ? በላዒ ይፈለጥ። ባጀት ምንም ንሕና ይወሰድናይ። ሳልሳይ ዝኾነ ይኹን ኣካል ተጋዳላይ ጉዱእ ሰራዊት ትግራይ ማዕረ ተበፃሕነት ክህልዎ ኣለዎ። ሕዚ ሒዝኩም ዝፈላለኹምና ኣብታ ናይ ክብሪ ወረቐት እኮ ትማሊ ፎቶ ዘይተሓገዘት መለለዪ ቁፅሪ ዘይብልና ብጣሽ ወረቐት ብገዛ ባዕልኹም ዝሃብኩምና። ሕዚ ግን ግቡእና ብኣግባቡ ክፍፀም ኣይከኣለን። ንሕና ዝተወፃዕቲ ኮይንና፣ ቃልስና ኣጉል ኮይኑ። ካልእቲ ኣብዚ ሎም መዓልቲ ዝተኻየደ ሰልፊ ተቃውሞ ካብ መንጎ ዝተሳተፉ ተጋዳሊት ኣዜብ ኣጽብሃ። ከማና ተጋደልቲ ኣብ ግንባር ነበሩ ኣሰናቢቶም ሰዲዶሞም። ናስንብት ወረቐትና ብቦይኑ እዩ ካብኡለ ንኦም ና በጀት ቅርሺ ይጥቀሙ ነይሮም እዮም። ንኣና በቃ ጽውዕኩም ኢና ምስ በሉና ብሕዳር ማለት እዩ ኣይሕቡርና ማለት ሃመይ ተጋደልና ተረሲዕና። ነዞም ዘለዓልዎም ቅረታታት ፍታሕ ንክረኽቡ ብተደጋጋሚ ናብ ኣመራርሓ ሓይልታት ትግራይን ግዝያዊ ምምሕዳር ትግራይን ከም ዝኸዱ ዝገልጹ እዞም ተጋደልቲ ንሕቶኦም ምላሽ ዝህብ ኣካል ከም ዘይረኸቡን ኣብ ጸገም ከም ዝወደቑን ንቢቢሲ ገሊጾም። በቃ ኣብ ልክስና ጸላእትናስ ብቻ ናይ ደገ ጸላእቲ ዘይኮኑስ ኣብ ውሽጥና ናይ ባዕሎም ጸላእትና እዮም ኮይኖም እኒአው። ማለት ኣካልና ጎዲልና ብጣዕሚ እዩ ዝስምዐና። ንሕና ኣብ ምስሌና ኣፍሬና ኮፍ ኢልና ኣካልና ጎዲልና ንዓቶም ተጸበይቲ ኢና። ክገልጾ ይኽእል እዩ ስምዒተይ። ብተዛማዲ ዜና ነዚ ሎም መዓልቲ ብጉድኣት ተጋደልቲ ሓይልታት ትግራይ ዝተኻየደ ሰልፊ ተቃውሞ ሽፋን ንምሃብ ዝተረኸቡ ጋዜጠኛታት ብፖሊስ ከም ዝተንከላበቱን ዝቐረጽዎ ሰነድ እውን ክድምሰስ ከም ዝተገበረን ተገሊጹ። ገለ ጋዜጠኛታት እውን ንሰዓታት ከም ዝተኣሰሩ ተሓቢሩ። ኣብ ኣያም ሚድያ ዝሰርሕ መሓሪ ካሕሳይ። ውቑዓት ኩናት ሰልፊ ይገብሩ ከም ዘለዉ ሰሚዐ። ሰለስቴና ኣብ ኣያም ሚድያ ዘለና ጋዜጠኛ ኣነ፣ መሓሪ ሰለሞን፣ ሃብቶም ሃይለ ናብኡ ከይድና። ቲፒኤም እውን ተረኺቦም ነይሮም። ሰልፊ እናቐረፅና ላሃላና፣ መሓሪ ቃለ መሕተት ላገበረ ላሃለየ ኣሲሮሞ፣ መሓሪ ሰለሞን ማለት እዩ። ዳርጋ 2-3 ሰዓት ኣብኡ ነይሩ። ሕዚ እዩ ተሰዲዱ። ቀሪፅና ካብቲ ሰልፊ ተፈሊና ንኸድ ከለና ስዒቦምና ፖሊሳት መታወቂያ ሓቲቶም፣ መታወቂያ ሂብናዮም። ካብኡ ናብ ፖሊስ ጣብያ መርሑ ኢሎምና። መፀዋዕታ ወረቀት ሒዝኩም መፂኹም ኢኹም ናብ ፖሊስ ጣብያ ንመፅእ፣ ሕዚ ማንነትና ፈሊጥኩም ኣለኹም ኣይንኸድ ኢልናዮም። ብጣዕሚ ኣግሬሲቭ ብዝኾነ መንገዲ መፀዋዕታ የድልየና ንወስደኩም ኢና እዮም ኢሎምና ነይሮም። ኣቋሪፆምና እዮም። ድሕሪኡ ለለዉ ምዕባለታት ክንከታተል ኣይከኣልናይ። ሕራይ። ዝሓዝናዮም ቃለ መሕትት ደምሲሶምልና እዮም። ተጋደልቲ ሓይልታት ትግራይ ንጠመ ኣለና፣ ግቡእ ሕክምና ኣይንረክብን፣ ተረሲዕና፣ ብስምና ዝእከብ ገንዘብ ናባና ኣይመጽን ዝብሉ ቅረታታት ሒዞም ብተደጋጋሚ ሰልፊ ተቃውሞ ከም ዘካየዱ ይፍለጥ። ዋዕላ ሩስያ ኣፍሪቃ ሎሚ ንኻልኣይ መዓልቱ ቀጺሉ ውዒሉ። ኣብቲ መድረኽ ዝተዛረበ ፕሬዚደንት ኢሳያስ ኣፈወርቂ ነቲ ኣብ መንጎ ኣፍሪቃን ሩስያን ተፈጢሩ ዘሎ ሽርክነት ንምሕያል ንጹር ስትራተጅን ናይ ትግባረ መካኒዝምን ምድላው ከም ዘድሊ ምዝራቡ ሚኒስትር ዜና የማነ ገብረ መስቀል ሓቢሩ። ኤርትራ ምስ ሩስያ ንዝጸንሓ ዝምድና ከምኡ እውን ሃገራት ኣፍሪቃ ካብቲ ዋዕላ ዝረኽብኦ ቀንዲ ረብሓ እንታይ እዩ ንዝብል ንተንታኒ ፖለቲካ ምብራቕ ኣፍሪቃን ማእኸላይ ምብራቕን ዓብዱራሕማን ሰይድ ኣቡ ሓሽም ኣዘራሪብና ኣለና። ንኣፍሪቃ ብቁጠባ ዓይኒ ክረአ ከሎ ሩስያ ንኣፍሪቃ ተቕርቦ ቀረባት ኣሎ፣ ናይ እኽልን ናይ ብረት ናይ ዕደና ስራሓት እውን ኣብኡ እውን ብዙሕ ክትሕግዞም ትኽእል እያ ማለት እዩ። ስለዚ እሱ ሓደ ጥቕሚ ኣለዎም ማለት እዩ። ካልኣይ ብፖለቲካዊ ኣንጻር ክረአ ከሎ ከዓ ኣፍሪቃ ኣብዚ እዋን እዚ ኣብ ትሕቲ ናይ ኣሜሪካን ምዕራባዊ ሓይልን ጽልዋ እያ ዘላ፣ ብፍላይ ድሕርቲ ዝሑል ኩናት ማለት እዩ፣ ድሕሪ 1990። ስለዚ ካብዚ ጽልዋ እዚ እውን ቁሩብ ንኽትላቐቕ ይሕግዛ ማለት እዩ። ቀሊል ክኸውን ኣይኮነን፣ ግን ካልእ ዝሕግዝ ሓይሊ ወይ ትጽግዖ ሓይሊ ከም ዘለዋ የርኢ ማለት እዩ። ሃገራት ኣፍሪቃ ኣብ ባይቶ ጸጥታ ሕቡራት ሃገራት ናይ ሩስያ ደገፍ ክረኽባ ከም ዘኽእለን እውን ዓብዱራሕማን ይገልጽ። ተወሳኺ እዚ ዋዕላ ንሃገራት ምዕራብ ንዘመሓላልፎ መልእኽቲ ብኸምዚ የረድእ። ቀንዲ ኣብዚ እዋን እዚ ዓለም እንዳተቐያየረ ይመጽእ ከም ዘሎ፣ እቲ ናይ ዓለም ኣሰላልፋ ናይ ሓይሊ ካብቲ ዩኒፖላር እናተባሃለ ብኣሜሪካ ተዓብሊሉ ዝጸንሐ ካብ 90ታት ጀሚርካ ክሳብ ሕጂ ዝጸንሐ ማለት እዩ። እዚ ኩነታት ናይ ምሕደራ ዓለም እንዳተቐየረ ይመጽእ ኣሎ። ንከምዚ ዝኣክል መራሕቲ ናይ ሃገራት ኣፍሪቃ ንናይ ኣሜሪካ ጸቕጢ ወይ ከዓ ናታ ምሕጓስን ዘይምሕጓስን ብዘየገድሶም እቲ ፕሬዚደንት ፑቲን ኣይዞሌት ክገብሮ እንዳፈተኑ ከለዉ ኣብኡ ኮይዶም ከምዚ ዓይነት ሞራል ቡስት ምሃቦም ንፑቲን እዚ ዓብ መልእኽቲ እዩ ዝበሃል ንምዕራባዊ ሓይልታት ነቲ ዝገብሮ ዝጸንሑ ፖሊሲታት ኣብ ኣፍሪቃ ከዓ ዳግም ግምገማ ንክገብርሉ ክግደዱ እዮም ማለት እዩ። ካልእ ካብኡ ሓሊፍካ እውን እቲ ዝኸፍአ እቲ ዘይንደልዮ ከዓ ኣፍሪቃ ናይ ቻይናን ናይ ሩስያን ናይ ኣሜሪካን ምዕራባዊ ሓይልታትን ዝረባረብሉ ባይታ ክትከውን ትኽእል እያ። ስለዚ እቲ ኩናት ኣብ መንጎ ሩስያን ኣብ ኣሜሪካን ዘሎ ካብ በዓል ዩክሬንን ካልእን ርሒቑ ወፂኡ ናብ ኣፍሪቃ ክመጽእ ይኽእል እዩ። ፕሬዚደንት ኤርትራ ኢሳያስ ኣፈወርቂ ንፈለማ እዋን ኣብ ሩስያ ምብጻሕ ዘካየደ ኣብ ዝሓለፈ ወርሒ ግንቦት እዩ። ስለምንታይ ክልቲአን ሃገራት ክሳዕ ዝሓለፈ ቀረባ ዓመታት ጥቡቕ ርክብ ዘይጸንሐን ይመስለካ ክንብል ንዓብዱራሕማን ሓቲትናዮ ነይርና። ቀዳማይ ልክዕ እዩ፣ በቲ ናይ 60ታት 70ታት ዝነበረ ፋሽን፣ ብፍላይ ከዓ ኣብ መስረቲ ናይ ህዝባዊ ግንባር ይኹን ናይ ሰውራ ኤርትራ መብዛሕትኦም ተምሃሮ ዝነበሩ ከም ምዃኖም መጠን ኣብቲ ግዜ እቲ ናይ ተምሃሮ ምንቅስቃስ ናይ ጸጋም ጽልዋ እዩ ነይርዎ። ግን ፕሬዚደንት ኢሳያስ ንባዕሉ ጸጋማዊ ድዩ ነይሩ ኣይነበረን ዝብል ዓብ ሕቶ ምልክት ዝኣቱ እዩ። ብናተይ ኣረኣእያ ኣይነበረን። ስለዚ ተመሳሲሉ ክሓልፍ ተገዲዱ እዩ። ኣብ ናይ 1987 ኣብ ናይ ካልኣይ ጉባኤ ናይ ህዝባዊ ግንባር ኣብኡ ብዕሊ ምስ ናይ ኣሜሪካ ፖሊሲታት እውን ሓደ ጸገም ከም ዘይብሉን ገለመለን ኣብኡ ተራእዩ እዩ ማለት እዩ። ካልኣይ ጸገም ናይ ፕሬዚደንት ኢሳያስ ከምዚ ጸገም ናይ ፕሬዚደንት መንግስቱ እዩ ዝመስል። እንታይ ሽሙ ይኮን ናይ ኣይዲዮሎጂ ይኮነን ዘለዎ። እቲ ጸገም ዘለዎ ናይ ምስ ኣሜሪካ ክሰርሕ እንዳደለየ ከሎ ኣሜሪካ ግን ንኢትዮጵያ ዓብዪ ሚዛን ሂባ ንዕኡ ሸለል ስለ ዝበለቶ ብኡ ዝተቆጥዐ እዩ ዝመስል። ብኡ ምክንያት ከዓ ቻይናን ራስያን ናብ ካልእ ከባቢታትን ክኽየድ ተገዲዱ ኣሎ ማለት እዩ። ናይ ግዜ መንግስቱ እውን ድሕሪ መንግስቱ ባዕሉ ኮሚኒስት ይነበረን ጸጋማዊ ኣይነበረን። ኢንፋክት ናቱ ግዳያት ዝነበሩ እቶም ጸጋማዊ ሰልፍታትን እቶም ተምሃሮን እዮም፣ በዓል ኢሃፓን ገለን ማለት እዩ። ግን ብናይ ፕሬዚደንት ካርተር ምሕደራ በቲ ዝገበሮ ኣብ ልዕሊ ጃንሆይ ስለ ዝተቆጥዑ ሓገዝ ኣይሃብዎን። ብኡ ምክንያት ናብ ሩስያን ኪባን ከይዱ ማለት እዩ በቲ ሽዑ ግዜ። ሕዚ ድማ ሓፀርቲ ዜናታት እዚ ዕለት ክነግረኩም። ኣብ ኢትዮጵያ ሰለስተ ንኣዋልድ ደቀን ብሓይሊ ዝኸንሸባ ኣደታት ክእሰራ ተፈሪደን። ነቲ ምኽንሻብ ዝፈጸመት ውልቀ ሰብ እውን ተመሳሳሊ ፍርዲ ተበይኑላ። እተን ኣደታት ንደቀን ምስ ጉንዲ ብምእሳር እየን ከም ዝኽንሸባ ገይረን። መራሒ ወታደራዊ ዕልዋ ኒጀር ጀነራል ዓብዱራሕማን ቲኪያኒ ሓድሽ መራሒ እታ ሃገር ምዃኑ ብወግዒ ኣፍሊጡ። እቲ ወዲ 62 ዓመት ጀነራል ቲኪያኒ ኣብ 2011 ኣዛዚ ሓለዋ ፕሬዚደንት ኮይኑ ዝተመደበ ኮይኑ፣ ኣብ 2018 ብፕሬዚደንት ነበር መሓማዱ ኢሱፉ ናይ ጀነራል መዓርግ ዝተዋሃበ እዩ። ንሱ ብሰንኪ ኣብ ኒጀር ዘጋጠሙ ጸጥታዊ፣ ቁጠባዊ ብልሽውናን ዝርከብዎም ጸገማት እቲ ወታደራዊ ጁንታ ዕልዋ ከካይድ ከም ዝተገደደ ተዛሪቡ። መራሒ ናይቶም ኣንጻር ሰራዊት ሱዳን ዝዋግኡ ዘለዉ ሓይልታት ህጹጽ ደገፍ ጀነራል መሓመድ ሓምዳን ዳጋሎ ኩናት ድሕሪ ምውልዑ ንፈለማ እዋን ብቪድዮ ተራእዩ። እቲ ቀጢኑን ኢዱ ዝተወቕዐ መሲሉን ዝረአ ሕሜቲ ኣንጻር ኣዛዚ ሰራዊት ሱዳን ጀነራል ኣልቡርሃን ዘለዎ ሕርቃን ብምግላጽ፣ ኣብ ውሽጢ 72 ሰዓታት ምቁራጽ ተጻብኦታት ክገብር ድሉው ምዃኑ ተዛሪቡ። እዚ ከምዚ ኢሉ እንከሎ፣ ሓይልታቱ ሰለስተ ነፈርቲ ውግእ ከም ዘዕነዉ ምንጭታት ሓቢሮም። ኣብ መጋቢት 2018 ኣብ ኣስመራ ኣብ ስነ ስርዓት ቀብሪ ሓጂ ሙሳ መሓመድ ኑር ዝተሳተፉ፣ ከምኡ እውን ቅድሚኡ ኣብ ጥቅምቲ 2017 ብጉዳይ ቤት ትምህርቲ ኣድያህ ኣልእስላሚያ ኣስመራ ኣብ ዝተለዓለ ናዕቢ ንልዕሊ 5 ዓመታት ተኣሲሮም ዝጸንሑ መንእሰያትን ሰብኡትን ዝሓለፈ ቀዳም ከም ዝተፈትሑ ምንጭታት ንቢቢሲ ኣረጋጊጾም። እዞም ኣብ ወታደራዊ ኣብያተ ማእሰርቲ ተኣሲሮም ከም ዝነበሩ ዝንገረሎም፣ ኣብ ሓሽፈራይ፣ ዓላን መትከል ኣቤትን ብዘይንቡር ክስን ፍርድን ብኣልማማ ተዳጒኖም ካብ ዝጸንሑ ኣማኢት ኤርትራውያን መወዳእታ ተሪፎም ዝጸንሑ ምዃኖም እቲ ሓበሬታ የረድእ። ብተወሳኺ ኣብቲ ብጽኑዕ ዝሕሎ ቤት ማእሰርቲ ማይ ስርዋ ንኣስታት 10 ዓመታት ተኣሲሮም ዝጸንሑ 13 ዝኾኑ ሰዓብቲ ወንጌላውያን ኣመንቲ ዝሓለፈ ሓሙስ ከም ዝተለቐቑ እቲ ዝተረኸበ ሓበሬታ የረጋግጽ። ኣብዚ መዳይ ኣብ ኤርትራ ናይ እምነት ነጻነት ክኽበር ኣብ ዝቃለስ ኣብ ለንደን ዝመደበሩ ትካል ግብረ ሰናይ ሪሊዝ ኤርትራ ኣባል ቦርድ ንዝኾነ ኣይተ ዮሃንስ ኣሉላ ካሕሳይ ተወልደብርሃን ኣዘራሪብዎ ኣሎ። እቲ በፂሑና ዘሎ ሓበሬታ ኣብ ዝሓለፈ 6 5 መዓልቲ ኣቢሉ ኸውን፣ ንልዕሊ 9 ዓመታት ኣቢሎም ተኣሲሮም ዝፀንሑ ብምኽንያት እምነቶም ማለት እዩ። ካልእ ዋላ ሓንቲ ክሲ ወይ ወንጀል የብሎምን። ድሕሪ 9 ዓመት፣ ሽዱሽተ ኣወዳት ከምኡ ከዓ ሸውዓተ ኣዋልድ ካብ ቤት ማእሰርቲ ተፈቲሖም ኣለዉ። 13 ብድምሩ ማለት እዩ። እቲ ምፍታሕ ዝኾነ ቅድመ ኩነት ኣለዎ ድዩ ወይ ምስ ኩነታት ጥዕንኦም ዝተኣሳሰር ድዩ? እቲ ሓበሬታ እንተለካ። ኖርማሊ እቲ ፓተርን እንድሕሪ ምስ ጥዕና ተተሓሓዘ ኮይኑ ዳርጋ ብጅምላ ኣይኮኑን ዝወፁ። እዚ እቲ ፓተርን ኢልካ ክተውፀሉ ይትኽእልን ኢኻ። እቲ ዘሎ ኮንሲስተንስ ግን ሓደ ሓደ ግዜ ይወፁ እዮም፣ ብዙሕ ትረት ኣይኮኑን ኢሎም ስለ ዝሓስቦም ድዮም ይውፅዎም፣ ግን ተመሊሶም ከዓ ዝእሰሩ ከዓ ይቕፅል። ኩነታት ናይ እምነት ነፃነት ኣብ ኤርትራ እንታይ ይመስል? ክሳብ ክንደይ ዝኾኑ እሱራት ከለዉ? እቲ ብዕሊ ኣብያተ ክርስቲያናት ዝተዓፅሉ ያው ኣብ 2002 ኣብ ሜይ 15 እዩ። ነቶም ናይ ወንጌላውያን ኣብያተ ክርስቲያናት ዝበሃሉ፣ ንበዓል ቃለ ህይወት፣ ሙሉ ወንጌል፣ እምነት ሚስዮን፣ ከምኡ መሰረተ ክርስቶስ፣ ምሕረት የሱስ ኣብ 2002 ሜይ 15 እዩ። ማእሰርቲ ብዕሊ ብፍላይ ድማ ኣብቲ ማእኸል ከተማ ኣብ ኣስመራ ካብ ዝጅመር ከዓ ካብ 2004 ኣትሒዙ እዩ እዚ ማእሰርቲ ናይ በዓል ዶክተር ክፍሉ ከምኡውን በዓል ዶክተር ፍጹም፣ ዶክተር ተኽለኣብ ሃይለ ናይዝጊ፣ ከምኡ ዝተፈላለዩ እቶም ዓበይቲ መራሕቲ ሃይማኖት ክእሰሩሉ ዝጀመሩ ጸኒሑ። ኣብ ሓደ እዋን ልዕሊ 2000 ንላዕሊ ዝኾኑ ብእምነቶም ጥራይ ዝተኣስሩ ዝነበረሉ ግዜ ነይሩ እዩ። ኣብዚ እዋን እዚ ብዙሓት ተፈቲሖም፣ ብዙሓት ደጋጊሞም ተኣሲሮም ይወፁ ይኣትዉ። ኣብዚ እዋን እዚ ዘለና ጭቡጥ ክንብሎ ንኽእል ማለት እዩ ብቁፅሪ ኣሃዝ ስጋዕ 360 ኣቢሎም ዝኾኑ ስጋዕ ዝቁርብ ኣዋርሕ ብእምነት ንሕና ንፈልጦም እሱራት ከም ዝነበሩ ንፈልጥ ኢና ማለት እዩ። ምኽንያት ምዕፃውተን ወንጌላውያን ኣብያተ ክርስቲያን ከምኡውን ማእሰርቲ መራሕትን ሰዓብትን እተን ኣብያተ ክርስቲያን እንታይ እዩ? እቲ መንግስቲ ብግልፂ ብዕሊ እዚ ምኽንያትና እዚ ድማ ኢና መእሰሪና ተዝብል ነይሩ መቸስ ኣፍካ መሊእኻ ክትዛረበሉ ትኽእል ኢኻ። ግን እቲ ሓፈሻዊ ክህቦ ዝኽእል ኣነ ስእሊ እቲ ኮንትሮል እዩ። ኮንትሮል ክገብርዎ ይክእሉን እዮም ዝኩሉ መንእሰይ። ኣብ እምነት ኣቲኻ ከዓኒ እዚ ክብልዎ ይክእሉን እዮም። ካልእ ምናልባት እንታይ ዝብል ኣበሃላታት ኣሎ። ንኣብነት እተን ዓበይቲ እምነታት ኦርጋናይዝድ ብዝኾነ መንገዲ እቲ ናይ ኦርቶዶክስ ድዩ፣ ሙሉእ ምቁፅፃር እቲ ናይቲ መንግስቲ ከእትወሉ ይኽእል እዩ። ምክንያቱ እታ ኣብ ሃይራርኪ ተታሓዘ ስለ ዝኾነ። I don't know ኣብ ካቶሊክ እዚ ክብል ኣይክእልን እየ። ከምኡ እውን ኣብ ወንጌላዊት ቤተክርስትያን ኣብዞም ናይ ወንጌላውያን ኣብያተ ክርስትያናት ተባሂሎም በበይኖም ዘለዉ ግን እቲ ደረጃ ምቁፅፃር መንግስቲ ብብዙሕ መንገዲ ኮንትሮል ክገብሮ ከም ዘይክእል ግን ሓደ ንፁር ነገር እዩ ማለት እዩ። They can't control it። ኣብ ዲክታቶሪያል ዝኾነ ናይ መንግስቲ ስግኣት ከዓኒ ኮንትሮል ክገብሮ ዘይክእሉ ነገር የፍርሖም ስለ ዝኾነ፣ ነዚ እዮም ዝዓፅውዎ። ያው ኣብ መሓይር ምቕማጥ ጥራሕ እዮም ከም ኣማራፂ ዝወስድዎ። ስለዚ ነዚ ይመስል ብናተይ ርእይቶ። ዮሃንስ ኣሉላ፣ ስለ ዝሃብካኒ መብርሂ ኣዝየ የመስግነካ። ንሎማዓልቲ ዝበልናዮም ምድላዋትና እዚኦም ነይሮም። ዝኸበርኩም ሰማዕትና ንምክትታልኩም ኣመስገን። ላያን ጽጋብ ምሳኹም ጸኒሐ። ሰናይ ቀዳመ ሰናብቲ።